Let's continue. ያ። ኦኬ። ሰላም፣ ሰላም ተዓዘብትና። ዋ፣ ኖርማል። እዚ ተገፈነ ካሜራ ደይ ያ። ኖርማል እዩ። ሰላም፣ ያ። ሰላም፣ እንኳዕ ናብ ማሕበር ውላድ ሰላም ኣምጻእኩም። ኣይተጸለልናን፣ ወረቐት ኣይሓዝናን ኣለና ናይ ጽላት፣ ናብ ገጽና ግን ንኸይድ ኣለና። ክትስዕቡና ተደሊኹም፣ ሰዓቡና ኢኹም። እንታይ ይብል እቲ ሓሳብካ ሕጂ? ጽቡቕ፣ ጽቡቕ ኢንትሮ። ያ። ሳብስክራይብ ግበሩ እሞ፣ ናብ መደብና ንከይድ። እንታይ ኢኻ ዝብልና፣ ክትብል ጸኒሕካ ሕጂ? ትምህርትን ፍልጠትን እንታይ እዩ ፍልልዩ ክትብል ነርካ ኣንተ? ትምህርትን ፍልጠትን፣ ደግሞስ ፍልጠትን ርድኢትን። ፍልጠትን ርድኢትን። ኣዞም ምፍላጥን ምርዳእን ብሓጺሩ ሲ ፍልልይ ኣለዎ። እንታይ ኣለዎ? ኣብ ኩሉ፣ እንታይ ትብል ኣላ ዘረባ ሓንቲ ሰማዕኳ ሲ፣ ሰብ ዝፈለጦ ይምህር፣ ዝተረድኦ ከኣ ነብር። እ? ሰብሲ ዝፈለጦ ይምህር፣ ዝተረድኦ ከኣ ይነብር ትብል ዘረባ ሲ ሰሚዐ ኣለኹ። ዝፈለጦ ይምህር። ዝተረድኦ ከኣ ይነብር። ሕጂ ከመይ እያ ትርዳእካ እዚኣ መቐድም? ንዓኻ ገድፈልካ ቅድሚ ናይ ቃላት በቃል ሓንቲ ዝኾነ ዝተረድኦ ይምህር። ሕጂ ብዙሕ ኣብነታት ኣሎ እንድዩ። ኣብ መንጎ ምፍላጥን ምርዳእን ፍልልይ ኣሎ ክንብል እንከለና ሲ ብምንታይ ዓይነት ነገራት ኢና ክንብል ዘለና? ሕጂ እስኻ ትፈልጦ ኣሎ ግን ከኣ ደይትገብሮ ማለት እዩ። ሕጂ ደቂ ትፈልጦ ኣሎ ግን ከኣ ዘይትገብሮ። እዎ። ሕጂ ኣብነት ከምጻልካ ሲ፣ ኣብቲ ባኮ ሽጋራ ሲ ምትካኽ ይቐትል እዩ ዝብል ኣሎ። ነቲ ኣንቢቡ ዝኽእል ሰብ ዝበሃል ሲ ይፈልጣ እዩ ነዚኣ፣ ግን ኣይተረድኣን ኣሎ። ተዝርድኣ ነይሩ መቋረጾ ማለት እዩ። ስለዚ ምርዳእ ትነብሮ ማለት እዩ። ኣብዚ which is እስኻ ሲ እቲ ኣክሽን ትወስደሉ እዩ እቲ ምርዳእ ዝበሃል ማለት እዩ። Which is ናብ ፖዚቲቭ ነገር ማለት እዩ። ተረዲኻኒ ባህረይ? ያ። ሕጂስ ኣብ መንጎ ምፍላጥን ምርዳእን ሲ ፍልልይ ኣሎ ማለት እዩ። እቲ ቲዮሪ እዩ፣ እቲ ከዓኒ which is ፕራክቲካል እዩ ማለት እዩ። ዓርከይ ዳ ይፈልጥ እዩ ዘሎ እምበር ኣይተረድኦን ማለት እኮ እዩ። እ? ግን፣ ያ፣ ሕጂ በዛ ናይ ሽጋራ ሲ ኣብኡ ኣሎ። ሕጂ ኣነ እዚኣ ሕጂ ውልቃዊ ናተይ ርድኢት እንድያ፣ ሰብ ካልእ ከመይ ይርዳእ ኣይፈልጥን። ግን ኣነ ግን በዚ ዓይነት ፕሪንሲፕል እዚኣ እየ ዝርዳእ፣ ኣብ መንጎ ፍልጠትን ምርዳእን ፍልልይ ኣለዎ ኢለ ክዛረብ ከለኹ ከምዚኣ ስለ ትርዳእኒ ማለት እዩ። ዋይ፣ ሕጂ ንሓደ ሽጋራ ትስሕብሲ፣ ሕጂ ኤግዛምፕል ነው ትፈልጥ ኢኻ ዘለኻ ከም ዝቐትል ደኣ እምበር ኣይተረዳእካን ዘሎ። ተረዲእኒ እምበረይ ፈልጦ እንድየ። እሞ ዘይትገድፎ ትብሎ። ኣይተረዳእካን ክብሎ ማለት እዩ። ያ። እታ ሰብ ኣነ ተረዲኡኒ ኣሎ። ተረዲኡኒ እዩ፣ በቃ ልዕለኻ ነዛ ባኮ ክንደይ ግዜ ኣንቢበያ እየ፣ ከም ዝቐትል ፈልጥ እየ፣ በቃ በዓል ፈልጥ ሽጋራ ስሕብ እየ ይብለካ። ናይ ኣይተረዳእካን ዘሎ። ወላ ሕጂ እኮ ብናይ ሽጋራ ጥራሕ ኢና ኣቢልናዮ ወላ ሓን ካብ ሽጋራ ወጻኢ ካብ ሽጋራ ወጻኢ ሕጂ ሲ ወላ ኣብ ዝኾነ ዓይነት ዶ ኺድ፣ ሪሌሽንሺፕ ኪድ፣ ትካል ዋላ ኪድ ኣመሓድር፣ ዋላ ወናኒ ትካል ኮንካ ሲ ናቱ ኣካያይድ ዋላ ኩን ኣሎ። ንሓደ ነገር ፈሊጥካዮ ተረዲእካዮን ክተብሎ ከለኻ ኣብቲ ቀጻልነት ናይ ትካልካ እውን ኣብ ርድኢት እዩ ዝምርኮስ እምበር ኣብ ፍልጠት ጥራሕ ኣይኮነን። ንኣብነት፣ ሓደ ሰብ ሲ ወላ ቁማር ምጽዋት ጌጋ ምዃኑ ይፈልጥ እዩ፣ ግን ኣይተረድኦን ኣሎ። ረዲኣና በሃላይ? ሓቁ ድዩ? ሕጂ ተረዳእና። ሕጂ ረዮ፣ ቁማር ሓደ ከምጻ እንታይ? ናብዚ ቁማር ፎካስ ምጽዋት ሲ ኣዞ፣ which is ካዚኖ ንበሎ ዳሕን በዚ ኣብዚ ኤሮጳ መብዛሕትኡ ሰብ ዝብለሉ ዘሎ ወይ ድማ እዚ ናይ ኩዕሾ ቲፕ ዝገብርዎ ገለ፣ ተረዲኣኒ? እሱ ሲ ጌጋ ምዃኑስ ይፈልጡ እዮም። ግን ኣይተረድኦምን። ግን ኣይተረድኦምን ኣሎ። ተረዲኣና በሃላይ? ሕጂ ወላ በታ ናይ ትካል ዋላ ክረዳእካ ሲ ሓደ ዋና ትካል ሲ ይፈልጥ እዩ፣ እንታይ እንታይ እንተገይሩ ትካሉ ክትዓቢ። እንተ ደኣ ደገይርዎ ግን ኣይተረድኦን ኣሎ ማለት እዩ። ሕጂ እቲ ኣብቲ ናይ ምንባር ነገራት ምሽ ኣሎ፣ ኣብኡ እዩ ድምርኮስ ማለት እዩ፣ እቲ ምርዳእካ። ልክዕ ናብ ኣክሽን ትኸደሉ ነገራት ማለት እዩ። ተረዲኣኒ? ሕጅስ፣ ኣይተረድኦን። ብሮ፣ ሕጂ ከምኡ ትብል ተኸለኻ እንዲኻ ከም እቲ ሳይድ ናይ፣ በቃ ካብታ ላይን ዝወፀ ሰብሲ፣ ካብታ ስነ ስርዓት ኢልካ ትሓስባ ወይ ከዓ ጽቡቕ ኣካይዳ ኢልካ ትሓስባ ዝወፀ ሲ ኣይተረድኦን ጥራይ ዘሎ። ሕጂ እንታይ ድዩ መሲልካ? ምሽ ኣሎ ሓደ፣ ማለት ቁማር ጻወት ኹን፣ ሓሽሽ ዝኾነ ኩሉ ሕማቕ ዝበሃል ነገራት ኩሎም ዝገብሮም ሰባት ሲ እንዳተረድኦስ ኣይገብሮምን እዩ። ይፈልጦም እዩ ጌጋ ምዃኖም፣ ግን ኣይተረድኦም። እንድሕር ተረዲእካ እንታይ ትገብሮና? እቲ ተረዲእካ እያ እኮ ኣብቲ ኣክሽን የለኻን፣ ኣብቲ ህይወት የለኻን እኮ። ንኣብነት ከረዳእካ ነው ሓንቲ ነገር፣ ማለት፣ ኩላህና ኣብቲ ፈለማ ኤሮጳ ዝኣተናሉስ ኣብቲ ንኡስ ዕድመ ስለ ዝኣተና፣ ኣብቲ ናይ which is fire age ንብሎ ማለት እዩ። ኣብቲ ዕድመ እቲ ሲ ዳርጋ ኩሉ፣ ፈሊጥና ኢልና ኢና ንገብሮ ነርና ማለት እዩ። ዋላ ሕጂ ናይ መስተ ምስታይ ዋላ ገለገለ ዋላ ከም ዝሃስየና እውን ንፈልጥ ነርና ኢና። ሰንበት ቀዳም ኣከታቲልካ ትሰቲ፣ ሹሓይምካ ትቕኒ ገለ መለ ገለ፣ ተረዲኻና ባራይ። ድሕሩ ግን እንዳዓበኻ ወይ ዕድመ እንዳወሰካ ነገራት ኩሎም ነገራት ፈቲንካዮም ምስ ፈተንካዮም ኩሎም ማለት እዩ፣ ተረዲኻኒ፣ ምስ ግዜ ሽዑ የብለካ እዩ ንዓኻ ኣድላይነት ከምዘይብሉ ርድኢትካ ይሰፍሕ ማለት። ሽዑ እቲ መስተ ጥቕሚ ከምዘይብሉ ብንእሽቶኻ ትፈልጦ ዝነበርካ ምስ ዓበኻ ርዳእካ ማለት እዩ። ደኺምካ ክትገድፎ ትኽእል እንዳ ተሓሊሉካ። ኣቤት? ተሓሊሉካ ደኺምካ ገለ ሽልችወካ ማለት እዩ። ሕጂ እንታይ መሲልካ፣ ተሓሊልካ ተቢልካ ገለገለ ክትብል ከለካ ሜይቢ ኣብ ሓደ ንፅቡቕ ነገር ፅዕር ከለካ እምበር ንሕማቕ ነገር ዋላ በቲ ናቹራል ተፈጥሮና ተሓሊልና ኣይንገድፎን ኢና። ንፅቡቕ ነገር ኢና ተሓሊልና ንገድፎ። ንኣብነት ሓደ ሰብ ይምዕደካ ንዓኻ ይመኽረካ ግደፍ ናለስ ሽዑ ተሓሊሉ ግን ይገድፎ ማለት እዩ። ሞስት ኦፍሊ ንገብሮ እቲ ተስፋ ቆሪፅና ንገድፎስ ንፅቡቕ ነገር እምበር ንሕማቕ ነገር ተስፋ ቆሪፅና ንፈልጥ ኢና። ኣዲክቲቭ እኳ ደይኮነስ ኣብ ስጋና ደሎ እዩ። ተረዲኻና ኣባህላይ? ንሕማቕ ነገር ዋላ ብቐዳማይ ንብሎ ነበርና ሲ ንሕማቕ ነገርስ ቀልጢፍካ ኢኻ ኣይትደኽመሉን ኢኻ ኣይትፅዕረሉን ኢኻ፣ ዋላ እውን ሕጂ ሲ ኣኽለኒ ከማንስ ኣይትብልን ኢኻ። ድሕር ክትልብም ምጀመርካ እንታይ ኢልዋ? ግድን ኢና ግን ፅቡቕ ጥራይ ነገር ክንገብር ማለት ሲ ሓውሲ ኢንጆይመንት እንድዩ ሱስ። ኤናይ። ማለት ሲ ኣብ ቁጠባዊ ኣብቲ ምስቲ ማሕበረሰብ ስለ ዘባእሰካ እዩ ዘሎ እምበረ መዘናግዒ እኳ እዩ ማለት ሲ ትሰቲ ትዘናጋዕ። መቸም ኩላትካ ብስፖርት ጥራይ ትዘናጋዕ ማለት ኣይኮነን። ብመስተ ትዘናጋዕ፣ ብባእሲ ዋላ እኮ ትዘናጋዕ። ኣብ ኤርትራ ተሰባኢስካ በቃ ዶ ኣቢልዎ ገለ ባእስ ሃሪመ እንዴ ሃሪመ እንዴ ወዲ ሰበይቲ ገለ ትብል። ኩሉ ፅቡቅ ኣይኮነን እንዲ ግን የዘናጋዕካ ኢኻ። ሕጂ ኩላትካ ሲሪየስ ኮንካ ጥራይ ትኽእልካ ንህይወት እንድሕር ኬድካ ኢኻ ኣስባ ተሰልቹ እያ። ሕጂ እኮ ትኽእልካ ንህይወት ሲሪየስ ኪዳ ገለ ገለ ኣይኮነን እኮ ማት ክሳብ ስጋን መንፈስ ነፍሲ መንፈስ ሒዝና ዘለና ንሰለስቲኡ ኣማሊእካ ኢኻ ትኸይድ እኮ። ሓደ ወዲ ሰብሲ ክዘናጋዕ ጥራሕ ኣይመፅን፣ ቁም ነገር ጥራይ ክገብር ኣይመፅን፣ ወላ ኩሉ ነገር ንሰለስቲኡ ኣማሊእካ ባላንስ ብሓፂሩስ ትሕቶ እቲ ምክንያት ክኾን ዘለዎ ባላንስ ምግባር እዩ በቃ። ሕጂ እኮ ባላንስ ኣብ ዓዎ ቱ ማች እኮ እዩ ድሃሲ ዘሎ እኮ። እቲ ብዝሒ እኮ እዩ እኮ። ሕጂ መስተሲ ኣይትስተ ኣይኮነን ትሕቶ፣ ብዙሕ ኣይትስተ። ኣርባዓ ክልተ ኮንካ መስተ ገዲፍካ። ማለትሲ ቱ ማች ናብቲ እንድሕር ኬድካ እውን እኮ ወላ ቱ ማች ናብቲ እንድሕር ኬድካ ሕማቕ እዩ፣ ቱ ማች ናብቲ ከድካ ሕማቕ እዩ። ሕጂ ኣብ ኣቨሬጅ ተኾንካ ስኳ እምበር ብለካ ኣለኹ እኮ። ተኾንካ እስኻ ሕጂ ጎደሎ ኢልካ ትሓስብ? ኣብ ምንታይ ማለት እዩ? ማለትሲ ማራ መፂፅካ ኣለኻ ገለ መፂፀ ኣለኹ ገለ ትብል? ምናልባት እዛ ኣበሃህላ እዚኣ ሕጂ ኩሉ ሰብ ዝብላ እቲኣ ሓቂ እንደ እንታይ መሲልካ መብዛሕትና ሰባት ኣይትሰቲ ንቁም ነገር ኢኻ እኮ ምምፃእ ትብሎ ዘለኻ ሕጂ። እዎ ማለትሲ ኣይትሰቲ ኣምሻ ኣላ ሕጂ ኣይትሰቲ፣ ምስ ኣዋልድ ኣይትኸይድ፣ ኩሉ እቲ ነገራት ዘይትገብር እንድሕር ኮንካ እታ ዳህራ ትገብራ ትነብር ኣለኻ ኣብዛ ዓለም ገለ ስላላ ሓንቲ መስለኒ። ሓሚሙስ ናብ ሕክምና ከይዱ መስተ ሰትርኻ ኢልዎ፣ ኣይሰትንየ፣ ሽጋራ ኸ ኣይሰትንየ፣ ኩሉ ኣይገብር ነገር። እንታይ ዳኻ ትገብር ዘለኻ ደኣ መፂኻ ንስኻ ደኣ ሙት እምበር እንታይ ኣለካ ኢላ ኣብዛ ዓለም። ሕጂ እንታይ ክትባቑጥ ማለት እንታይ እዩ? ሕጂ maybe እዚኣ ቃል እዚኣ ተዛረባ ወይ ወናኒ ትካላት ወይ ወናኒ ፋብሪካታት ክኸውን ኣለዎ ማለት ተረዲኻኒ። እዚኦም ወነንቲ ትካላትን ወነንቲ ፋብሪካታት ከዓ ናቶም ካስተመር ክንከውን ስለ ዝደልዩ ከምዚ ዓይነት ጥቕስታት ገለ ይጠቕሱ እዮም ተረዲኻኒ። Which is ሓራይ ንሶም ኣይፀሓፍዋ። ናቶም እንታይ መሲልካ? ብኩዕሾ ትዘናጋዕ፣ ካብ ኩዕሾ ወፃኢ ብምንታይ ትዘናጋዕ? ናይ ንሱ እንተመፂኻ እሞኒ ንሓደ ሰብ እኮኒ ግድነት ኣይኮነን መስተ ዘዘናግዖ፣ ግድነት ኣይኮነን ኩዕሾ ዘዘናግዖ፣ ግድነት ኣይኮነን ከም ንሓደ ንኩሉ ሰብሲ ንማንም ሰብሲ ነናቱ ኢንጆይ ዘብለሉ መንገድታት ኣለዎ መስለኒ። ገሊኦም መፅሓፍቲ ምንባብ፣ ፊልም ብምርኣይ፣ ወላ መፅሓፍ ምንባብ ብኸመይ ኢሉ ምዝንጋዕ ዝኸውን? እዚ ተፈጥሯዊ ነገራት ብምርኣይ። መፅሓፍ ምንባብ ብኸመይ ኢሉ ምዝንጋዕ ዝኸውን? ትምህርቲ እንዲሱ። ሕጂ ክልቲኡ እኮ እሞኒ እስኻሲ ንኣብነት መፅሓፍቲ እኮ ዝተፈላለየ መፅሓፍቲ፣ ገሊኡ ሮማንስ ኣሎ፣ ገሊኡ ፋንታዚ ኣሎ፣ ገሊኡ ፍልስፍናዊ፣ መንፈሳዊ፣ ዝተፈላለየ ዓይነት መፅሓፍቲ ይረዶ መስለኒ። ተረዲኻኒ? ገሊኡ እውን ኮሜዳዊ ዓይነት ኣፀሓሕፋ ዝተፃሕፈ መፅሓፍቲ እውን ክህሉ ይኽእል ይኸውን። እዚ እስኻ ንሱ ክተንብብ እንከለኻስ ሓደ ትፈጥሮ ነገር ኣለካ ኣብ ርእስኻ ማለት እዩ። ትዘናጋዕ ኣለኻ። ኣነ እንድሕር ኣነ መፅሓፍ ምንባብ ኣይፍተወኒ ናይ ብሓቂ። ምዝንጋዕ ከይርካ ኣይወስን ትምህርቲ ኮይኑ ገለ ዝስማዓኒ ግን ጥቡ ደሓን። ሕጂ እንታይ መሲልካ ትዘናጋዕ ኣይትዘናጋዕ ኣይኮነን እኮ። ሕጂ ንመፅሓፍ ከም ምዝንጋዕ ርኢናዮ ደይኮነ ሕጂ ነብር ዘለና ንክልቲኡ ነገር ግን ክጠቕመካ ዝኽእል ዓይነት እዩ። ወላ ሕጂ ፊልም እኮ ክልተ ነገር ይመስለኒ፣ ትመሃረሉ ኢኻ፣ ትዘናጋዓሉ ኢኻ፣ ብዙሕ ነገራት ክትብል ትኽእል ኢኻ ማለት እዩ። ትርዳኒ ከከምቲ ኣጣም ፊልም እያ። ወላ ሕጂ እንታይ መሲልካ መብዛሕትና ሰባት ነቲ ንፀልኦ ነገር ከም ኣዝዩ ሕማቕ ነገር ጌርና ኢና ንገልፆ። እስኻ ስለ ዘይትፈትዎ፣ እስኻ ስለ ዘይትገብሮ ዘለኻ ካልእ ኣካል ክገብሮ እንድሕር ርኢኻ ኣክንዲ maybe ፍሉይነት ኣክንዲ ምስትውዓል ከመይ ጌሮም ሕጂ ከምዚ ይገብሩ ገለ ትብል ማለት እዩ። ንሕሳ መፅሓፍ ዘይተንብብ ተኾንካስ እቶም ዘንበቡ ርኢኻስ ከመይ ገይሮም እዚኦም ሕጂ መፅሓፍ ዘብሉ ገለ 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 ትብል ማለት እዩ። ወይ ገሊኦም ሰባት ኣብ ባር ከይዶም ክዘናግዑ መስተ ሒዞም ክዘናግዑ ርኢኻ ኩሉ ግዜ ናይ መስተ ጥራይ ገለ ገለ ትብል ትኽእል ኢኻ። ሕጂ ስለ ዘይገበርካዮ ነቲ ነገር ሕማቕ ጌርካ ክትዛረበሉ የብልካን። ባለ ተረዲኻኒ? ንማንም ሰብ ኣብዚኣ ደሓን ሕጂ እዞም ዘንብቡ ዘለዉ ሕጂ ናይ ሎሚ ኣብ ስለ መፅሓፍ ሒዞም ከምዚ ገለ ገለ ዝብሉ ኣይመጠጡን። በዚሖም ነው በዚሑ ነው ሲልካ ኣዚ ሒዞሞ ዝሰኣሉ ተንብብ ከም ዘለኻ ምምፃእ ንዓኻ እንታይ? ሾው ኣፕ እንድሕር ኮይኑ ትገብሮ ዘለኻ ኣብ ፕራክቲካሊ የለን። ፕራክቲካሊ ሓደ ሰብ በቃ መፅሓፍ ብተስፋ ምንባር ዝብል መፅሓፍ የንብብ እሞ ገለ ዓይነት መፅሓፍ እያ ገለ ይብልካ በቃ ተረዲኡ ገለ ብልካ ኣድቨርታይዝ ገይሩ ኣሎ። ተስፋ ቆሪፁ ከዓ ትሪኦ። እንታይ ደኣ እሞ ኣንቢበያ ዝበልካን ብቀደሙስ ከየንበብካያ እውን እኮ ህይወት ባዕላስ ብተስፋ ምንባር ምዃናስ እንተስ ብተፈጥሮ እንተስ ብገለገለስ ርዳእና ከም ኤክስትራ ሓበሬታ እዩ እቲ መፅሓፍ ተመክሮኦም ኣብኡ ዝገብሮ ዘሎ። ተዘይፀሓፍ ነይሩ እውን ክትቆርፅ ማለት እዩ ተስፋ። ብዘይገድስ ግን እቲ ኣብ ሶሻል ሜድያ ዘሎ ካብቲ ናይ ብሓቂ ጥቕሙ እቲ ንዕዳጋ ኢልካ ዝግበር ኣድቨርታይዝ በዝሕ ወላ እቲ ክሰኣሉ ከለዉ ይኹን ገለ ገለ ብዘይገድስ ፕራክቲካል ኣይትሪኦን። መዓት መፅሓፍቲ ይፀሓፍ ዘሎ መዓት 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 ግን እቲ ሕብረተሰብ ከዓ ብሮ ከየንበብና ካብ ገሊኦም ፅቡቅ ጌርና እንታይ ዝበሃል ኣሎ መሲልካ ወለድና ክብሉ ከለዉ ካብ ምህሮስ ኣእምሮ ኢሎም ምሽ። ሕጂ ኩሉ ዘንብብ ፈላጢ ወይ ኩሉ ዘንብብ ትዘንብቦ ይነብሮ ገለ ማለት ኣይኮነን። ረዲሃኒ? ንዓይ ትኸውን መፅያ። ግን ክነግረካ ንዓይ ትኸውን። ክነግረካ እንዶ ሓደ ሰብ ኣንቢቡ ምናልባት ከምታ ዝበልካ ኣብነሲ ብዛዕባ ተስፋ ትብል መፅሓፍ ኣንቢቡ ሲ ተስፋ ቆሪፁ ክትሪኦ ከለካ እዚ እኮ ሕጂ እቲ ኣተራጉማ ኣብ ርእስኻ እኮ እዩ ተንብቦ እኮ። ንኣብነት ሕጂ እንታይ ኣሎ መሲልካ ገብር ዓርከይ፣ ሓደ ክንርዶ ዘለና ማንም ሰብሲ ክዕወት ይደሊ እዩ። መንገዲ ዓወት ክኸይድ ዝደሊ ግን ውሑድ ሰብ እዩ። ሰሊኻ በልኻ። ተረዲሃኒ? ሰማኒ? ናይ ንሱ ኣነ በቲ ዝለመድኩ ከይድ ኣለካ እስኻ ሕጂ ኤኒወይስ ስምዓኒ ስምዓኒ ዝዓርኪ እንተ ደኣ ሓደ ሰብሲ እንታይ ኣሎ መሲልካ ሓሚምካ ኣለኻ እስኻ ተረዲሃኒ? እቲ ተስፋ ምቑራፅ ከም ሕማም ውሰዶ። እታ መርፍእ ትውግኣ እታ ቃንዛ ዝቆንዘዋ መን እዩ? ንሱ ባዕሉ እቲ ዝውጋእ ዘሎ ሰብ እዩ እምበር እቲ ኣንቢቡ ክገብሮ ዘለዎ ዘበለ ኣይኮነን። That's why ኣብታ ፍልጠትን ምርዳእን ዝበልናዮ እውን እዚ ኣብኡ ይኣቱ እዩ ኩሉ። ረዲኻኒ? ኣብቲ መፅሓፍሲ ተስፋ ንኸይቆርፅ ክገብሮ ዘለኒ መምርሒታት ተተነጊርኒ እሞ ከዓ ቁኑዕ ምዃኑ ተኣሚነሉ እንድሕር ንዑ ዘይገይሩ እየ ጥራሕ እየ ተስፋ ዝቆርፅ እምበር ንሱ ተገይረስ ተስፋ ክቆርፅ ኣይክእልን እየ። ተረዲኻና ኣበሃህላይ? ሕጂ ነቲ ቃንዛ ንሱ ያው እንዳለ ዝብል ዘለኹ ደይሱ እየ ዝብል ዘለኹ። እዎ እሞ እዚ ሕጂ ግብራዊ ካብቲ ማለት መዓት መፅሓፍቲ ካብ ቀደም ላዕሊ ሎም እኮ ኣድቨርታይዝ ግበራል ካብ ቀደም ላዕሊ ወላ ገለ ገለ ሓንሳብ ናይ ቀደም ሰብ መፅሓፍ የንብብ ነይሩ እዩ እሞ ገለ ናይ ሕጂ ኣይተንብቡን ክብሎ ክበዝሑ መዓት እምበር የንብቡ ኣለዉ። ኣይርዳእኩምን ኣለኹ እንተልካ ከምታ ዝበልካ ኮይኑ ፅቡቅ ኣለኻ። ተንብብዎ ኣይኮንኩም ዘለኹም I mean ባታይ ትርድዎ ኣይኮንኩም ዘለኹም ተንብብዎ ጥራሕ ኢኹም ዳ ክንብሎ። እዎ ከምኡ ትብል ኣለኻ። በቃ ይሓሽ። በር መዓት ሕጂ እንታይ ድመሲልካ ኣብዚ ግዜና ዘሎ ሰብ ከምዚ ከም ተስፋ ጽዮን ኩላ ሰብ እኮ most of ሸልፍ ጌራ ህይወትና ሕጂ ገዛ። እዎ ኣብ ሶሻል ሜድያ እንዲ ህይወትና ዳርጋ ኮይኑ ዘሎ ሕጂ ዝኾነ ሰብ ክረአ ይደሊ እዩ፣ ዝገብሮ ዘሎ ንሰብ ክነግር ይደሊ። ናይ ከምኡ ዓይነት ባህሪ ኣሎ ማንም ሰብ። እንታይ ኢና ብኸም ንደሊ? ተረዲሃኒ? እንዴ ኣይፈልጥን ዳርጋ ኩሉ ሰብ ተሰማዕን ተረኣይን ተባሃግን ፌመስ ዝብል እውን ካብኡ ድመፅእ ምሻሎ በቃ ኩሉ ሰብሲ ወላ ንዓይ እኮ እዩ ደስ ዝብለኒ። ትኸውን ድኻ ሕጂ ቀሪብካ ኣለኻ። ብኸምኡ ከ ኣይትብጀ። ቀሪብካ ኣለኻ። ደስ ይብለካ እዩ ግን ናይ ብሓቂ። እሲ ክትፍለጥ ገለ ኩሉ ሰብ ክፈልጠካ እንታይ ባብኡ ዘሎ? ኩሉ ሰብ ክፈልጠካ ትደሊ፣ ኩሉ ሰብ ክርእየካ ሕጂ ትደሊ። ከምኡ እንድያ ጸኒሓ እዛ ዓለም፣ ከምኡ ዓይነት እንዳ ዲዛይን ኮይና ክትሪኣ እንከለኻ ዲዛይን ኮይና ካብ ፈጣሪ ደይኮነት ባዕልና ሰባት ዲዛይን ኣብ ዓዲ ከለና ከምኡ ነርና፣ ኣብ ኤርትራ ከለና ማለት ሰብ ነይሩ እዩ። ወላ እውን ኮን ነይሩ እዩ። ኣሎ ውሽጥኻ ዝክራየካ ደሊ ወላ እውን ወላ ካብ I don't know። ቤት ትምህርቲ ሙሉእ ክትፈትወካ ትደሊ። ኩሉ ወላ ሕጂ መብዛሕትኡ ሰብሲ ኣብ ሶሻል ሚድያ ሲ እንታይ በሊዑን እንታይ ተኸዲኑን ኣበይ ከይዱን እንታይ ይገብር ኣሎ ሲ የዘንትወልካ። ሕጂ ንመን እዩ ኣገዳሲ እዚ ኩሉ ትገብሮ ዘለኻ? እቲ ቀዳማይ ክትረአ ስለ ዘለኻ ደኣ እምበር እንተኾይነ ኢልካ እንታይ እቲ ምፅኢኻ ዘለኻ ነገራት ሲ ነቶም ሰባት ይጠቅም ኣይጠቅምን ኣይትሓስብሉን ኢኻ። ንኣብነት ኣነ ክዳን እንዳቀየርኩ እንተ ደኣ እዛ ክዳን እዚኣ ከመይ ፅብቕቲ ዶ ኢለ ፖስት ክብላ ከለኹ እንታይ ትርጉም ኣለዋ ማለት እዩ? ሕጂ እንታይ እዚ ሕማም እዩ፣ በቃ ከም ሕማም ክትወስዶ ትኽእል ኢኻ። ሰብ ሓሚሙሉ ኢልካ ክትግርፎ። ሕሙም እያ ኣነ። ሕሙም እያ። ማለት እዚ ስምዓ እሞ ነግረካ። ደስ ይብለካ እዩ። ናይ እሱ እኮ ይሞት ሕማም እሞ። ደሓን። ብምንታይ ኢኻ እስኻ ናብ ሰብ እኮ ብብዙሕ ነገር ኢኻ ትፍለጥ ምሽ? ኣይተኳ። ሰምዓ ኣለኻ? ኣብ ሰብሲ ብብዙሕ ነገር ኢኻ ትፍለጥ እኮ። መፍለጢ ናብ ሰባት ብዙሕ ነገር እዩ ደሎ። ሓደ ናትካ ኣይድያ ሒዝካ ትመፅኣሉ ነገር ኣሎ ምሽ? ናትካ ኣይድያ። ካልኣይ ክትምህር ገለ። ብናትካ ኣይድያ በቃ ክትምህር ድኻ ወላ ንምሁራት ኣምፂኻ ድኻ ብሕቶታት ንሓተትካ ንህዝቢ ከተብል፣ ከም ኢንተርቪው መሳሊ ገለ ጌርካ ምስ ዝተፈላለዩ ዕዉታት ሰባት ተራኺብካ ከምዚ ዓይነት ከተቕርብ ትኽእል ኢኻ። እቲ ካልእ ኣብዚ ግዜና ግን ኣላወል ኣብዚ ዘለናዮ ግዜ እቲ ብቐሊሉ ክትረኽቦ ትኽእል ተፈላጢ ምዃን ኣብዚ ግዜ እዚ ብፍላይ ማለት እዩ። ባዕ ከብድ መዓት እዩ። ሃይ ደሞ ሕጂ ይፍለጡና። ናይ ኖርማል እዩ። እቲ ዘይንቡር ነገር ነው መጀምር ሰናላ ተፈላጢ ክትኮን ኣብዚ ግዜ እዚ እቲ ዘይንቡር ነገር ክትገብር ጀምር። ዘይንቡር? እወ ዘይንቡር በቃ ንሰብ ሲ ከዛርብ ዝኽእል። እንታይ ደኣ እሞ ክንገብር ኢና? ኩሉ ሱዳን እዩ ኖርማል። ወላ እንታይ ክትገብር ትኽእል ኢኻ? ስረኻ ኣብ ናይ ላዕሊ ክዳንካ ትመልሶ፣ እዚ ናይ ላዕሊ ክዳንካ ኸ ኣብዚ ናይ እግርኻ ትመልሶ። እዚ ሕጂ ከዛርብ ከምኡ ጌርካ እንታይ ኮይኑ ግን ከምኡ ኮይኑ? ክነግረካ እንዶ፣ ኣብዚኣ እንታይ ኮይኑ ከምኡ ድያ፣ ከምኡ እንዲ ኮይኑ ዘሎ። ንእምሮና እንታይ ቀዳምነት ዝስሕቦ? ናብኣ ኣይኮነት። ኣነ ናይ ንእምሮና እንታይ ቀዳምነት ዝስሕቦ እሞ? እንታይ ኮይኑ ከምኡ ኮይኑ ክትብል ከለኻ እኮ ናብቲ ክሳይ ትሪክ ኣለዎ እኮ። ሲሎም ኣይኮኑን ከምኡ ዝገብርዎ። ዝተኸልከልካዮ ይስሕበካ። ኩሉ ግዜ ኣእምሮኻ ናብቲ ዝተኸልከልካዮ። ወላ ናብቲ ዘይንቡር ዝኾነ እዩ ወረ ዝስሕበካ። ንእምሮኻ ድምስጦ ካሊእ እዩ። ዝስሕቦ እየ ተዛሪበ። ኣብ መንጎ ዝስሕቦን ዝምስጦን ፍልልይ ኣሎ። ረዲኻኒ? ይስሕበካ እሞ ናብቲ ዝተኸልከልካዮ ማለት ሲ ካብዚ ንኣብነት ስጋ፣ ሕጂ ስጋ ይጥዕም ካብ ሓምሊ። ስጋ ግን ወርሒ ሙሉእ በሊዕካ በዚኣ ሓምሊ ከይትበልዕ ካብዛ ሓምሊ ተባሂልካ ነታ ሓምሊ እያ ደስ ትብለካ። ግን ኖርማሊ ግን ክልቲኤን እንድሕር ማዕረ እንድሕር ኮንካ ግን እቲኣ ትሓይሽ፣ ስጋ ትሓይሽ። ሶ ናብቲ ዝተኸልከልካዮ ኢኻ ትኸይድ ኩሉ ግዜ፣ ናብቲ ዝተኸልከልካዮ ወይ ከዓ ናብቲ ዝወሓደካ፣ ናብቲ ብብዝሒ ክትረኽቦ ዘይትኽእል። ኣነ ፈላጢ ነገር ንክትከውን ሲ እቲ ዘይንቡር ነገር ምግባር ማለት እቲ ኣእምሮና ዘይንቡር ኢሉ ድሓስቦ እዩ። ኣእምሮና ከዓኒ እስኻ ስለ ዝበልካዮ እቲ ሓደ ስለ ዝበሎ ደይኮነስ ናይ ውሽጥኻ ደሎ ኣተሓሳስባ መለክዒታትን ማለት ተረዲኻና ኣበሃላይ። ንኣብነት እቲ ዝበልኩኻ ናይ ክዳንካ ገለገለ ሲ እዚ ሕጂ ዘይንቡር እዩ። ንኣእምሮ ወዲ ሰብካ ደስሕቦ እዩ። ዘይንቡር ዓይነት ኣለባብሳ ንኣብነት ንኣእምሮ ወዲ ሰብሲ ቀልጢፉ ዝስሕቦ ነገር እዩ። ንኣብነት ወዲ ኮንካ እስኻስ ዘይንቡር ኣለባብሳ ጌርካ እንድሕር ናብ ሜድያ ክትቅልቀልን ከተብልን እንድሕር ጀሚርካ ተረዲኻ ኣለኻ ኣበሃላይ ኦረዲ ገለ ኣቴንሽን ናይ ሰባት ትወስድ ኢኻ። እቲ ኣእምሮኦም ማለት እዩ። ተረዲኻኒ? ይቀለልካ። መጀመርታ ትፈርሖ ብሮ። ኣታ ስኻ ሰዶ ጠጠው ጠዊቕዋ ጠጠው ኣቢልዋ። ባይ። ብሓፈሻ ንሎማዓንቲ ዝኸውን ጃስት ሓሳብካ ካብ ገለ ብዛዕባ እንታይ ነይሩ ከማን ኣነ ዝርዳእ ካብቲ ናብቲ ክሳይ ይኮን ነይሩ። ዝኾነ ክሳይ ኣይነበረን። ድሓር ከምዚ ፍንው ኣርእስቲ እንዲ ነይሩ ዝመፀልካ ከም መጀመሪ ትገልፀሉ ማለት እዩ። ከም መጀመሪ ካሜራ መድፈሪ እዛ ዝበልካያ ከም ዘለታ ኮይና ካልእ መዛዘምቲ ይብለይ። ፅቡቅ ኣለኻ። ኦኬ። ብዝኾነ ግን ሎማዓንቲ ኣነ ካብቲ መጀመርታ ዝነበረኒ እቲ ተረኽበን ኢና ተዛሪብና። ምናልባት ካብ ኩሎም ፈሊጥና ገለገለ ኣይኮነን፣ እቲ ንኣምነሉ ወይ ይኸውን ኢልና ንሓስቦ ኢና ተዛሪብና። ማንም ሰብ ኣብዚ ዝተፈላለየ ርእይቶ ክህልዎ ይኽእል እዩ። መደምደምታ ርእይቶ ኣይኮነን፣ ተረዳእና ኣበሃላይ። ገሊኡ ሰብ ከምኡ ስለ ክብል ዝኽእል ተኽእሎታት ስለ ዘሎ እዩ። ሕጂ መብዛሕትኡ ሰብ የጸግዓካኒ። ኣይ፣ እዚኦም ከመይ ፍለጥ ኢልዎም ገለ ክትበሃል ትኽእል ኢኻ። ስለዚ ስለ ፈለጥካ ጥራሕ ኢኹም ትዛረብ። ሓራሪ እውን ኣይድያ ናትካ ጥራይ ክትብል ኢልካ እውን ትዛረብ። ኣታ ሳብስክራይብ ግብሩ ዳ። ሳብስክራይብ ግብሩ ጥራይ። ኣነ በቲ ስጋ ከመይ ኢልካ ትህብትም እዩ። ሲስተም ናይዚ ዓዲ ኣጸልዩኒ ዩቱበር ክኸውን እየ ዝደሊ ዘለኹ። ብሮ።